ዘለኹም ሰላምታና ይብጻሕኩም ተኸታተልትና ንሎሚ ዝመረጽናዮም ሓጸርቲ ዜናታት ክንቀርብ ፈለማ ግን ቀንዲ ነጥብታት ስርዓት ብልጽግና ንኹሎም አማራጭታት ሰላም ብምዕጻው ኣብ ልዕሊ ህዝቢ ትግራይ ኩናት ይውልዕ ኣሎ ክብል ሕወሓት ገሊጹ ፕሬዝዳንት ኤርትራ ኢሳያስ አፈወርቂ ፕሬዝዳንት ግብጺ ዓብድልፈታሕ አልሲሲን ኣብ ጸጥታ ቀይሕ ባሕርን ምርግጋእ ቀርኒ ኣፍሪካን ዘተኮረ ዘተምክያዶም ተሓቢሩ ኣብ ልዕሊ ሰራዊት ትግራይ ዘነጻጸረ ካሊእ ደብዳብ ድሮን ከም ዝተፈጸመ ተሓቢሩ ኣብ ሃገረ ሱዳን ሸረሪና ዝተባሃለ ቦታ ደብዳብ ድሮን ከም ዝተፈጸመ ተገሊጹ እቲ ኣብ ሱዳን ዝተኻየደ ደብዳብ ድሮን ኣርሚ 7 ትበሃል ሰራዊት ትግራይ ትርከበሉ ስፍራ ከም ዝኾነ ዝረኸብናዮ ሓበሬታ የረድእ ከም ምንጭታት ኣሰር እንተኮይኑ እቲ ደብዳብ ሎሚ ሓደ ሰነ ዝተፈጸመ ኮይኑ በቲ ደብዳብ ዝበጽሐ ጉድኣት ኣይተፈለጠን ካብ ትግራይ ዝተበገሰ ተወሳኺ ሓይሊ ኣብ ዝቕነ ናብዚ ስፍራ ከም ዘምርሐ እውን ዝተረኸበ ሓበሬታ የረድእ ስርዓት ብልጽግና ንኹሎም አማራጭታት ሰላም ብምዕጻው ኣብ ልዕሊ ህዝቢ ትግራይ ኩናት ይውልዕ ኣሎ ክብል ሕወሓት ገሊጹ ውድብ ሕወሓት ኣብ ዘውፅኦ መግለጺ ማእኸላይ መንግስቲ ኢትዮጵያ መንነት ትግራዋይ ንምጥፋእ ዝዓለመ ወታደራዊ ቁጠባውን ፖለቲካውን ጸጥታት የካይድ ከም ዘሎ ብምኽሳስ ህዝቢ ትግራይ ህልውንኡ ንምዕቃብ ብሓድነት ክቃለስ ጸዊዑ እቲ መግለጺ ከም ዘመልክቶ ብመሰረት ስምምዕ ፕሪቶሪያ ክምለስ ዝግብኦ ዝነበረ 40 ሚኢታዊት መሬት ትግራይ ገና ብወረርታ ሓይልታት ተታሒዙ ይርከብ ብሰንኪ እዚ ድማ ብኣማኢት ኣሽሓት ዝቁጸሩ ተመዛበልቲ ወገናት ኣብ መዕቆቢ ማዓስከራት ብጥሜትን ሕማምን ይሳቀዩ ከም ዘለው ውድብ ሕወሓት ከሲሱሎ ብተወሳኺ ሕወሓት ኣብ መግለጺኡ መንግስቲ ፌደራል ኣብ ልዕሊ ሰራዊት ትግራይ ድሮን ተጠቂሙ መጥቃዕቲ ከም ዝፈጸመ ኣቃሊዕሎ እዚ መጥቃዕቲ እዚ ናብ 29 ግንቦት 2018 ዓመተ ምህረት ኣብ ዘውግሕ ለይቲ እቶም ኣባላት ሰራዊት ትግራይ ኣብ ዕለታዊ ናይ ኣሃዱ ስራሕ ኣብ ዝነበረሉ እዋን ዝተፈጸመ ምዃኑ ተሓቢሩ ፕሬዝዳንት ኤርትራ ኢሳያስ አፈወርቅን ፕሬዝዳንት ግብጺ ዓብድልፈታሕ አልሲሲን ኣብ ጸጥታ ቀይሕ ባሕርን ምርግጋእ ቀርኒ ኣፍሪካን ዘተኮረ ዘተምክያዶም ተሓቢሩ እዚ ኣብ መንጎ መራሕቲ ኤርትራን ግብጽን ዝተገበረ ርክብ ኣብቲ ዞባ ብሰንኪ ምስሕሓብ ኣፍ ደገ ባሕሪ ዝተፈጠረ ጂኦ ፖለቲካዊ ውጥረት ኣብ ዝበረኸሉ እዋን ዝተኻየደ እዩ ካብ ቤት ጽሕፈት ፕሬዝዳንት ግብጺ ዝወፀ ወግዓዊ መግለጺ ከም ዘመልክቶ ፕሬዝዳንት አልሲሲ ርግኣት ቀርኒ ኣፍሪካ ከም ኣካል ሃገራዊ ድሕነት ግብጽ ብምውሳድ ንልዕላውነትን ግዝኣታዊ ሓድነትን ኤርትራ ዘለዎ ጽኑዕ ደገፍ ደጊሙ ኣረጋጊጹሎ ክልቲኦም መራሕቲ ብዘይካዚ ኣብ ሱዳን ዝካየድ ዘሎ ደማዊ ውግእ ብምኹናን ሱዳን ናብ ድቡር ምርግጋእ ንምምላስ ሓበራዊ ጻዕሪ ከም ዘድሊ ተረዳዲኦም ሚኒስተር ጉዳያት ወጻኢ ግብጺ ዶክተር በድል ዓብድል ዓጢ ጸጥታ ቀይሕ ባሕሪ ናይተን ኣብ ገምገም እቲ ባሕሪ ዘለዎ ሃገራት ጥራይ ፍሉይ ሓላፍነት ክኸውን ከም ዘለዎ ብምግላጽ ኢትዮጵያ ዶብ ኣልቦ ኮይና ክትነብር እያ ዝብል ተሪር መልእኽቲ ኣመሓላሊፉ እዚ ከምዚ ኢሉ ከሎ እዚ ርክብ እዚ ካብ ኣዲስ ኣበባ ርእቶታት ክበጽሖ ጸኒሑ እዩ ወሃቢ ቃል ሚኒስተር ጉዳያት ወጻኢ ኢትዮጵያ ኣምባሳደር ነቢያት ጌታቸው ኣብ ዝሃቦ መግለጺ እዚ ካብ ካይሮ ዝወጽእ ዘሎ ምንቅስቓስ ዘይሃናጺ ውዲት እዩ ክብል ገሊጽዎ ኢትዮጵያ እዚ ስምምዕ እዚ ነቲ ብሰላማዊ መገዲ ኣፍ ደገ ባሕሪ ንምርካብ ይካየድ ዘሎ ጻዕሪ ንምትዕንቃፍ ዝዓለመ እዩ ክትብል ትወቅስ ብዙሓት ኤርትራውያን ተዓዘብቲ እዚ ምስ ግብጽ ዝግበር ዘሎ ናይ ጸጥታን ቁጠባን ምሕዝነት ንስእጋታት ብዙሓት ኤርትራውያን ተዓዘብቲ እዚ ምስ ግብጽ ዝግበር ዘሎ ናይ ጸጥታን ቁጠባን ምሕዝነት ንስእጋታት ኢትዮጵያ ንምብዳሕ ዓብይ ግደ ክህልዎ እዩ ዝብል ትጽቢት ከም ዘለዎም ዜናታት ይሕብሩ ክልተ ሰነ 2018 ዓመተ ምህረት ኣብ ወታደራዊ ማዓስከራትን ኣብ ውሽጢ ሃገር ዝተመዛበሉ ወገናትን ድምፂ ከም ዝወሃብ ሃገራዊ ቦርድ መረፃ ኢትዮጵያ ኣፍሊጡ ሃገራዊ ቦርድ መረፃ ኢትዮጵያ ከም ዘፍለጦ ቅድም ኢሉ ኣብ ወታደራውያንን ተመዛበልትን ዝርከብሎም ማዓስከራት ፍሉያት መመዝገቢ መረፅቲ ጣብያታት ብምቋም ነባሮ እቶም ማዓስከራት
ኣብቲ መረፃ ክሳተፉ ምዝገባ ኣካይዱ እዩ። ብመሰረት እዚ ድማ ኣብዞም ፍሉያት ጣብያታት ዝተመዝገቡ ዜጋታት ብወግዒ ድምፆም ክህቡ እዮም። ነቲ ዝሓለፈ ሶኒ 24 ግንቦት 2018 ዓ.ም ኣብ መላእ ሃገር ዝተኻየደ መረፃ ስዒቡ እቲ ቦርድ ውፅኢታት ናይ ምርግጋፅ ስራሕ፣ ናይ ኦዲት ፍተሻ፣ እካበ መረዳእታ፣ ቅሬታታትን ጥርዓናትን ምምርማርን ዝመሳሰሉን እናሰርሐ ከም ዘሎ እቲ ቦርድ ገሊጹ ኣሎ። ሃገራዊ ቦርድ መረፃ ኢትዮጵያ ከም ዝሓበሮ ነዞም ኩሎም ሕጋውን ምምሕዳራውን መጻረይታት ዝሓለፉ ውፅኢታት መረፃ ናብ ላዕለዎት ኣመራርሓ እቲ ቦርድ ንውሳነ ክቐርቡ እዮም። ኣባላት እቲ ቦርድ ውሳነ ሂቦም ምስ ኣጽደቕዎ ድማ እቲ ናይ መወዳእታ ውፅኢት መረፃ ብመሰረት ሕጊ ንህዝቢ ዕላው ክግበር እዩ።